ሰላም ክቡራት ተኸታተልቲ ዳስና ኤክስትራ። ህይወት ኩሉ ከም ዝፈልጣ ብዙሕ ዘሐጉስ እዋን ዘለዋ፣ ኣብ ተመሳሳሊ ግዜ ኸኣ ብዙሕ ሓርጎጽጎጽ ዝርከባ ጻዕሪ እያ። እዚ ስለ ዝኾነ ድማ እዩ ዛንታታት ወዲ ሰብ መወዳእታ ዘይብሉ ወትሩ ሓድሽ ዛንታ ናይ ዝተፈላለዩ ሰባት እትሰምዕ። ካብዚ ዛንታታት ከኣ ገሊኡ ብሓርጎጽጎጽ መዕረፊ ዝግበረሉ፣ ገሊኡ ድማ መወዳእታ ዘይብሉ ሓርጎጽጎጽ ዝኾነ ዛንታታት ኮይኑ፣ ናይ ሓደ ሳሩ ዝበሃል ህንዳዊ ቆልዓ ዛንታ ግና ኣገራሚ፣ ከምኡ ድማ ክሳብ ኣብቲ ናይ ኣሜሪካ መፍረይ ፊልምታት ዝኾነ ሆሊውድ በጺሑ ክሳብ ሽልማታት እትዓትር ፊልም እተሰርሐትሉ ናይ ህይወት ዛንታ እዩ ዘለዎ። ኣብዛ ቻነል ከኣ ቅድሚ ሕጂ ኣብ ዝተፈላለየ እዋን ዝተፈላለየ ናይ ፊልምታት ዛንታታት ዝድህስስ መደብ ኣቕሪብና ዝነበርና ኮይኑ፣ ሕጂ ከኣ ዛንታ ናይዚ ዘንብዕ ናብ ፊልም ዝተቐየረ ታሪኽ ዘለዎ ሳሩ ክንርኢ ክንፍትን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። ሳሩ ኣብ ህንዲ፣ ኣብቲ ቋንቋ ህንዲ ብብዝሒ ዝዝረበሉ ከባቢ እዩ፣ ካብ ሓንቲ ካብ ኢድ ናብ ኣፍ ዝኾነ ናብራ ዝነበራ ስድራ ቤት ዝተወልደ። ሳሩ ቁሩብ ክጉብዝ ኣብ ዝጀመረሉ ግዜ፣ ምስቲ ምዕባዩ ዝኾነ ጋዱ ዝበሃል ሓዉ ናብቲ ኣብ ጥቕኦም ዝነበረ መዕረፊ መንገዲ ባቡር ብምኻድ ዝወደቐ ሰናቲምን መግብን ክኣሪ ይደልዩ። እዚ ይኹን እምበር፣ እቲ ምዕባይ ሓወ ዝኾነ ጋዱ፣ "ንስኻ ቆልዓ ኢኻ ዘለኻ፣ መጀመርያ ዕበ፣ ድሕሪኡ ምሳይ ትኸይድ" ብምባል እዩ ዝኣብዮ ዝነበረ። ሓደ መዓልቲ ግና ሳሩ ወዲ 5 ዓመት እንከሎ፣ ንጋዶ ሓዉ፣ "ኣነ ምሳኻ ግድን ክኸይድ" ብምባል ኣበዮ። ጋዶ ኸኣ ድሕሪ ብዙሕ ምእባይ፣ ነቲ ጌና ቆልዓ ዝነበረ ወዲ 5 ዓመት ሓዉ ሳሩ ምስኡ ክወስዶ ሕራይ በሎ። እታ ዓመት እቲኣ ዓመተ 1986 እያ ዝነበረት። ኣብታ ብልክዕ ዘይትዝከር ዕለት ከኣ ሳሩ ምስ ምዕባይ ሓዉ ጋዱ ብሓባር ናብ ሰናቲምን ተረፍ መረፍ ምግብን ዝኣርዩሉ መዋፈሪ ናይ መሬት ባቡር ከዱ። ኣብኡ ኸኣ ጋዱ ንሳሩ ከምቲ ኩሉ ግዜ ዝገብሮ ምስኡ ኣብቲ ናይ ምድላይ መስርሕ ድሕሪ ምውፋሩ፣ "ካብዛ ዘለኻያ ከይተንቀሳቐስካ ጽንሓኒ፣ ኣብዚ በጺሐ ክመጽእ እየ" በሎ። ሳሩ ድማ ናብ ሓንቲ ካብተን ኣብኡ ዝነበራ ባቡራት ብምእታው ብሓደ ኩርናዕ ኮፍ ኢሉ እንከሎ ትኽስ ስለ ዝበለ ድቃስ ወሰዶ። ኣብ ጥዑም ድቃስ እንከሎ ግና ሃንደበት ድምጺ ሰሚዑ ኣብ ዝተበራበረሉ ግዜ፣ ሳሩ እታ ዝተሰቕላ ባቡር መዓጾኣ ተዓጽዩ ናበይ ትኸይድ ኣላ ዘይፈልጥ መሬት ከም ኣፍ ዕንቁ ጸበበቶ። እቲ ሽዑ ወዲ 5 ዓመት ዝነበረ ሳሩ ካብቲ ዝነበሮ ክወጽእ እኳ እንተፈተነ ፍጹም ምኽኣል እዩ ስኢኑ። ነዛ ህሞት ዘኪሩ ኸኣ ሳሩ ክዛረብ እንከሎ፣ "ካብ ድቃስ ምስ ተሳእኹ ሃንደበት እታ ባቡር ናበይ ትኸይድ ከም ዘላ ዘይፈልጥ ዓለም ትውሕጠኒ ዘላ ኮይኑ እዩ ተሰሚዕኒ። ኣብ ርእሲኡ ጥሜት ተወሲኽዎ ኣደይን ሓወይን እንዳጸዋዕኹ ክበኪ እየ ጀሚረ" ክብል እዩ ዝዝክር። ድሕሪ ነዊሕ ጉዕዞ እታ ሳሩ ዝነበራ ባቡር ካብቲ ንሱን ስድራ ቤቱን ዝነብሩሉ ዝነበሩ ከባቢ ኣማኢት ኪሎ ሜተራት ርሒቓ ኣብ እትርከብ ሓንቲ ካልኩታ ትበሃል ከተማ እያ በጺሓ። ኣብኡ ምስ በጽሐት ከኣ እቲ ናይታ ባቡር መዓጾ ብምኽፋቱ ሳሩ መውጽኢ ረኺቡ ካብቲ ጋዱ እንዳበለ ዝበኸየሉ ዝነበረ ባጎኒታት ናይታ ባቡር ወጺኡ ምስቲ ሰብ እንዳተጸቓቐጠ ናብ ደገ እዩ ከይዱ። ኣብኡ ኸኣ እቲ ሽዑ ወዲ 5 ዓመት ዝነበረ ሳሩ ምስቲ ደቂቕ ዝነበሮ ከባቢኡ እንተተዓዘበ፣ ከባቢኡን ልዕሊኡን ሰማይን ሰብን ትሕቲኡ ድማ እተን ጥራሐን ዝነበራ ጫማ ዘይነበረን የእጋሩ እየን ዝረኣየ። ኣብታ ካብ ባቡር ዝወረደላ ካልኩታ ትበሃል ዓዲ ኸኣ ሳሩ ፈቐድኡ ተረፍ መግቢ እንዳበልዐ፣ ከምኡ ድማ ካብ ዝተፈላለየ ህዝባዊ ቦታ ማይ እንዳሰተየ ነታ ንእለታ ህይወቱ ክመርሕ እዩ ፈቲኑ። እዚ ይኹን እምበር ወዲ 5 ዓመት እሞ ኸኣ ኣብ ሓደ ቋንቋኻ ዘይዛረቡ ህዝቢ ዘለዎ ቦታ ክትጠፍእ ንሳሩ ብጣዕሚ እዩ ከቢድዎ። እቲ ምኽንያቱ ኸኣ እቲ ንሱ ዝጠፍኣሉ ካልካታ ዝበሃል ቦታ ቋንቋ ህንዲ ዘይኮነ ቤንጋሊ ዝበሃል ቋንቋ ዝዛረቡ ዜጋታት ህንዲ ዝቕመጥሉ ዞባ ብምንባር እዩ። ካብዚ ሓሊፉ እውን ሳሩ ሓደ ግዜ ቆልዑ ካብ ዝጨውዩ ሸፋቱ ሰኣን ቁሩብ እዩ ኣምሊጡ ህይወቱ ከድሕን ዝተራእየ። ነቲ ሽዑ ዝነበረ ኩነታት ዘኪሩ ኸኣ ሳሩ፣ "ኣብቲ ጠፊኤሉ ዝነበርኩ ግዜ ሓንቲ ምርጫ እያ ነይራትኒ። ንሳ ኸኣ ከመይ ገይረ ይነብር፣ መግብን ዝስተ ማይን የናዲ እያ ትብል ነይራ" ክብል እዩ ተዛሪቡ። ድሕሪ ክንደይ ኮለል ከምኡ ኸኣ ካብ ገለ ቆልዑ ዝጨውዩ ድሕሪ ምህዳሙ ሳሩ ብሓደ መንእሰይ ናብ ፖሊስ እዩ ተረኪቡ። ኣብኡ ኸኣ እቲ ዝመጻሉ ዓዲ ወይ ድማ እቲ ስድራ ቤቱ ዘለውዎ ንሱ ጠፊኡ መጺኡሉ ዘሎ ዓዲ ጽቡቕ ገይሩ ክገልጾ ስለ ዘይከኣለ ናብ ሓደ መዕበዪ ዘኽተማት እዩ ተወሲዱ። እቲ ዝኾነ ቋንቋ ቤንጋሊ ዘይዛረብ ሳሩ ኸኣ ኣብቲ መዕበዪ ዘኽተማት እንከሎ ሓደ ህይወቱ ንሓዋሩ ዝቕይር ፍጻመ እዩ ተኸሲቱ። እዚ ኸኣ ንሳሩ ምስኦም ወሲዶም ከዕብዩ ዝደልዩ ኣውስትራልያውያን ስድራ ቤት ብምምጽኦም እዩ። እቲ መዓስ ከም ዝተወልደ ዘይፈለጥ ወዲ 5 ዓመት ምዃኑ ጥራይ ዝፈልጥ ዝነበረ ሳሩ ዕለት 22 ወርሒ 5 1987 ማለት ኣብቲ መዕበዪ ዘኽታማት ዝኣተወላ መዓልቲ ዓመታዊ ከም ዕለተ ልደቱ ገይሩ እዩ ዘኽብራ ዘሎ። ካብቲ መዕበዪ ዘኽታማት ድማ ሳሩ በቶም ሱ ከምኡ ድማ ጆን ዝበሃሉ ሰብ ሓዳር ምስ ተወስደ ካብ ሃገሩ ህንዲ ጠቕሊሉ ተፋንዩ ናብ ኣውስትራልያ እዩ መጺኡ። ነዚ ክትዝክር እንከላ ኸኣ እታ ከም ወላዲቱ ኮይና ዘዕበየቶ ሱ ሳሩ ናብ ገዛና ምስ መጸ ከምዚ ሓድሽ ቆልዓ ዝተወልደ ኣብቲ ገዛ ሓጎስን ፍስሃን ይዓሲሉ። በቲ ዝነበሮ ጠባይን ስነ ስርዓትን ከኣ ካብ ሓንቲ ፍቕሪ ዘለዋ ስድራ ቤት ከም ዝመጸ ኢና ፈሊጥና ክትብል እያ ትዛረብ። ሳሩ ምስታ ኣውስትራልያዊት ስድራ ካብቲ ዝነበሮ ናይ ህንዲ ናይ ምጥፋእ ጭንቂ ተገላጊሉ ሕጉስ ህይወት ብምምራሕ ኣብ ሓደ ካብ ደንደስ ባሕሪ ውሑዳት ሜትሮታት ርሕቐት ዝነበሮ ገዛ ይዓብዩ። እቶም ስድራ ቤቱ ኸኣ ኣብ ርእሲ ሳሩ ካልእ ህንዳዊ ቆልዓ ብምምጻእ ኣብቲ ገዛ ምስ ሓዉ ብሓባር እዮም የዕብዮሞ። እዚ ይኹን እምበር ሳሩ እንተጠምዩ ትዕንግሎ እንተጸሚኡ ኸኣ ተርውዮ ዝነበረት ቀንዲ ወላዲቱ ፍጹም ኣይረስዓን። እኳ ደኣ እንዳ ዓበየ ኣብ ዝኸደሉ ግዜ ኣዲኡን ሓዉን ሓፍቱን ክደሊ ፍሉይ ዝኾነ ድሌት እዩ ሓዲርዎ። በዚ ኸኣ ካርታ ናይ ህንዲ ብምምጻእ እታ ናብ ካልኩታ ሒዛቶ ዝመጸት ባቡር ካበይ ከም ዝመጸት ንምልላይ ኣብቲ ከም ዓለባ ሳሬት ዝተጠናነገ መንገዲ ባቡር ህንዲ ድልያ ክገብር እዩ ጀሚሩ። እዚ ይኹን እምበር እቲ ዝገብሮ ዝነበረ ፈተነታት ናይ ምድላይ ቀልጢፉ እዩ ዝፈሽል ዝነበረ። ሳሩ ግና ጠቕሊሉ ተስፋ ኣይቆረጸን። ኣብ ከምዚ ኩነታት ከኣ እቲ ብትካል ጉግል ዝውነን ጉግል ኢርዝ ዝበሃል ምዕባለ ቀልጢፉ ዝርግሐ ክገብር ብምጅማሩ ሳሩ ነቲ ምዕባለ ተጠቂሙ ብመንገዲ ኮምፒውተሩ መበቆል ዓዱን ዝዓበየሉ ገዛ ኣዲኡን ከናዲ እዩ ጀሚሩ። ድሕሪ 5 ዓመታት ዝወሰደ ጻዕሪ ድማ መወዳእትኡ ሳሩ እታ ዝዓበየላ ንእሽተይ ገዛ ብመንገዲ ጉግል ኢርዝ ክረኽባ ይክኢሉ። ንብረቱ ጠርኒፉ ኸኣ ሳሩ ናብታ ኣዲኡ ትርከባ ዝተወልደላ ናይ ህንዲ ዓዲ ኸይዱ ኣዲኡ ክራኸብ ወሰነ። ካብ ህንዲ ናብ ኣውስትራልያ ካብ ዝመጽእ ድሕሪ 25 ዓመት ናብ ህንዲ ተመሊሱ ናብታ ብመንገዲ ጉግል ኢርዝ ዝረኸበ ኣዲኡ ዝነበረታ ንሱ ዝተወልደላ ዓዲ እዩ ኸይዱ። ኣብኡ ኸኣ ብገለ ነበርቲ ናይቲ ከባቢ ተመሪሑ ሓንቲ ንእስነታ ጠፊኡ ጨጉራ ሰይቡ ሓይላ ደኺሙ ዝነበረት ቀንዲ ወላዲቱ እዩ ዝረኸበ። እቲ ከባቢ ኸኣ ሰብ እኳ እንተነበሮ ሰቕታ ሰፊንዎ ሳሩ ንብዓት ብንብዓት እዩ ኮይኑ። ዝኾነ ዘይፈልጥ ቆልዓ እንከሎ ዝተፈልያ ወላዲቱ ኸኣ ድሕሪ ርብዒ ዘመን እዩ ረኺብዋ። ካብኡ ድማ ሳሩ ንኣውስትራልያ ተመሊሱ ነታ ዘዕበየቶ ኣዲኡ ሒዙ ብምምጻእ ምስ ቀንዲ ኣዲኡ ኣራኸባ። ሕጂ እውን እቲ ናይ ሓጎስ ንብዓት ኣብ ቦትኡ እዩ ነይሩ። ንኣዲኡ ገዛ ገዚኡ ናብ ኣውስትራልያ እኳ እንተተመልሰ ናብ ህንዲ እንዳመጸ ግና ምስታ ድሕሪ 25 ዓመት ዝረኸባ ወላዲቱ ምርኻብ ኣየቋረጸን። ድሕሪ እዚ ኩሉ ድማ ሳሩ ነዚ ኣገራሚ ዝኾነ ዛንትኡ ናብ መጽሓፍ ክቕይሮ እዩ ወሲኑ። ብመጽሓፍ ምጽሓፉ ኸኣ ኣብ ኣውስትራልያ ጥራይ ዘይኮነ ብደረጃ ዓለም እውን ብዙሕ ተቐባሊ ክረኽበላ ብምኽኣሉ ዛንትኡ ህቡብ ክኸውን እዩ ጀሚሩ። ኣብ ከምዚ ኩነታት እዩ ኸኣ ኣብ ሆሊውድ ዝርከቡ ኣፍረይቲ ፊልም ነቲ ዛንትኡ ናብ ፊልም ክቕይርዎ ሓተትዎ። ኮይኑ ድማ ሳሩ ሓደ ዴቭ ፓተል ዝበሃል ብሉጽ ተዋሳኣይ ገጸ ባህሩ ክሕዝ እንከሎ እታ ኣውስትራልያዊት ኣደ ሳሩ ኸኣ ህብብቲ ተዋሳኣይት ኒኮል ኪድማን እያ ሒዛታ። እታ ፊልም ከኣ ምስ ዛንታ ሳሩ ቁሩብ መማቕርቲ ኣመቓሪሓ ተሰሪሓ ኣብ ዓመተ 2016 ናብ ዕዳጋታት ወረደት። ኣብ ሲነማታት ከኣ ነታ ፊልም ርእዩ ዝወጸ ኣነ ኣይነባዕኹን ዝብል ኣይነበረን። ብፍላይ ከኣ እቲ ንእሽተይ ሳሩ ኮይኑ ዝተዋስአ ህንዳዊ ቆልዓ ነቲ ገጸ ባህሪ ብፍሉይ መሊኹ ከንጸባርቖ እንከሎ ዴቭ ፓቴል ከኣ ነቲ ዓብዪ ሳሩ ብብሉጽ ኣገባብ እዩ ኣቕሪብዎ። እቲ ዝነበረ ምፍልላይን ምርኻብን ኣብታ ፊልም ብድራማቲካዊ ኣገባብ ምስ ቀረበ ንኹሉ ተዓዛቢ ኣብ ስምዒት የእትዩ ካብ ኣዒንቲ ነፍሲ ወከፍ ተዓዛባይ ንብዓት ከም ዝዛሪ ዝገበረ ፍጻመ እዩ ተፈጢሩ። ካብ ሲነማታት ወጻኢ ድማ ኣብዚ እዋን ላዮን ብዝብል ሽም ኣብ ከም ኔትፍሊክስ ዝኣመሰለ ናይ ፊልምታት መርበባት እውን ዘላ ኮይና እቲ ህንዳዊ ንእሽተይ ቆልዓ ኮይኑ ዝተዋስአ ሳኑ ፓወር ዝበሃል ንእሽተይ ቆልዓ ተዋሳኣይ ዝበለጸ ተዋሳኣይ ተባሂሉ ሽልማት ኣክታ ክሽለም እንከሎ እቲ ዓብዪ ሳሩ ኮይኑ ዝተዋስአ ዴቭ ፓተል ከኣ ሽልማት ባፍታ ክዓትር እዩ ተራእዩ። ብሓፈሻ ከኣ እዛ ፊልም 18 ኣህጉራዊ ሽልማታት ክትዓትር እንከላ ኣብቲ ዝዓበየ ናይ ፊልምታት ሽልማት ዝወሃበሉ ኦስካር ድማ ኣብ ሽዱሽተ መዳያት ሕጽይቲ ፊልም እያ ዝነበረት። ኣብ መወዳእታ ኸኣ እቶም ንሳሩ ካብ ህንዲ ወሲዶም ከዕብይዎ ዝወሰኑ ኣውስትራልያውያን ወለዲ ውላድ ስለ ዝኣበዮም ወይ ድማ ጠቕሊሎም ስለ ዘይወልዱ ዘይኮነ ንሳሩ ከምኡ ድማ ካልእ ህንዳዊ ቆልዓ ከዕብዩ ዝወሰኑ ኣብዛ ዓለም ክንደይ ዕድል ዝተሓረሞም ጽጉማት ቆልዑ እንከለዉ ሓድሽ ቆልዓ ናብዛ ዓለም ካብ ምምጻእ ካብቶም ጽጉማት ቆልዑ ወሲዶም ዕድል ሂቦም ከዕብዩ ብምውሳኖም እዩ ሰናይ ተግባሮም ድሕሪ እዛ ፊልም ብብዙሕ ሰብ ናእዳ ክረክብ ዝተራእየ። እቲ ሓቀኛ ኣዲኡ ኸኣ ሳሩ ኣብ ዝጠፍኣሉ ግዜ ነቲ ምዕባዩ ዝኾነ እንኮ ምስኣ ዝተረፈ ጋዶ ዝበሃል ወዳ ብሓደጋ ናይ ባቡር ብምስኣና እዚ ኩሉ ዓመታት ልባ ሓዘን መሊእዎ እያ ዘሕለፈቶ። ንሕጂ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።